ሰላም ሰላም፣ እንታይ ኢና ንሰምዕ ኣለና? ኣዊለይ፣ ኣዊለይ ናብ ኩሉ። ኣቱም ሰባት ንገሩ፣ ንገሩ እባ፣ ሓብርዎ። ኣሕዋትኩም ይጠፍኡ እዮም ዘለዉ። ዲስካስ ጌርና ንፍትሓዮ እየ ዝብል ዘለኹ። ክሳድኩም ቆሪጽና ኣብ ልዕሊ ሬሳኹም ኮፍ ክንብል ኢና ዝብሉ ሰባት ኣለዉ። እዚኣ ዘክርዋ፣ ቃለይ ዘክርዋ። ወላዲተይ ሳሚ HIV ኣለካ ተመርመር ኢሉኒ ወዲ ሓራም። ሰብ ኣብ ድላዩ ክኣምን ይኽእል እዩ፣ ዋላ እውን ኣብ እምኒ። ከምኡ እውን እዚኦም ብቻ ኣይኮኑን። ቦታ ክሳብ ዝጠዓመ ቦታ ክሳብ ዝሰጋገሩ ዝከኣለኒ ምስ ብጾተይ ኮይነ ዝከኣለኒ ክገብር ቃል እኣቱ። ከማን ዲኺ ከምታ ዝምነያ ክስመይ ሃየ ውሰድያ። ካለና የፍቀርኩን ኣነ ብጀካኺ። ሉኒ ላዛኺ ምውዓለይ ምሳኺ ምሕዳረይ ምሳኺ። ክስዓመኒ ደጋጊምኪ ስዓምኒ ስዓምኒ ስዓምኒ። እዚኦምን ካልኦትን ኣብዚ መደብ እዚ ብደንቢ ክንርኢ ኢና። ሰናይ ምክትታል። ወርሒ ወፀት ኮኾብ ተተርኢሳ፣ ወርሒ ወፀት ኮኾብ ተተርኢሳ። What's up, what's up፣ ናዚ ቻናል እዚ ተኸታተልቲ ቤተሰብ፣ ኩሉ ነገር ምሳኹም ጽቡቕ ሰላም ከም ዘሎ ብጣዕሚ እየ ዝኣምን። ኣነ እውን ብጣዕሚ ጽቡቕ ኣለኹ። እቲ ቻናል ትፈትይዎ ተኾንኩም ሰብስክራይብ፣ እቲ ቪድዮ ተፈቲኹሞ ድማ ላይክ ጌርኩም ጀምርዋ ጋይስ። ንኸድ ናብ ቪድዮና። ኣታ፣ ኣብ ቅድሚ ሰብ እዮም ዕኩሪት ሃርሚን። ባዕሉ ተጀሚሩ እዩ። ኣቦታትናን ኣዴታትና ክኳሽሞን እንከሎ ብጢዘን እዮም ዝሃርምዎን ነይሮም። ኣቦታትናን ኣዴታትና ኣብ ደገ ቤት ክካሽምዎን ርኢኻዮም ትፈልጥ? ደሓር ከኣ ተካሸምዎን ምስ ተመርዓወን እምበር ትም ኢልካ ምጥፍጣፍ ኣሎ ድዩ? ኣቲ ደሓና ቅድሚ ሰብ ተጸሊእኺ ንዕናይ ጥራይ ገዛ ክትክትፈኪ። ኦይ፣ ኣብ ገዛ እውን ኣፍቂርካ እምበር ከም ደስ ዝበለካ ኣይኮነን። ደሓን ኣፍቂደ ጥፍጥፈኪ ዳኒ ሽኮር፣ ንዕናይ ጥራይ ዚራሞ ከይጠፍጠፍካ ደይኮን። ንደለኹ ክህሉ ኣብቲ ዘለኽዮ ቦታ ከሕንቅቐኪ ሓቒፈኪ ኣባብ ደክመታ ምደለኹወ እወ ሕጂ ክንደይ ምደለኹ። ጉድ ዝገረመኒ እየ ክነግረኩም። ብሩክ ቀዳመ ሰንበት ከኣ ኢለ እየ። ኣብ ዝሓለፈት ትዝክሩ ትኾኑ መቸም፣ እዛ ትርእይዋ ዘለኹም ብላዕሊ ዘላ ኢትዮጵያዊት፣ ነብሳ ኣጥፊኣ ኢለ ተዛሪበ ነይረ። መንግስተ ሰማይ ዋርሳ ንስድራ ጽንዓት ይሃብ። ሕጂ እንታይ እየ እቲ ክዛረበሉ ደልየ ዘለኹ? እቲ መጀመርያ ምስ ተዘርግሐትሲ ኣይፈልጣን እየ ክሪኣ ብምባል ኣብቲ ናታ ኣካውንት ምስ ረኣኹ፣ 300,000 ፎሎወርስ ነይሮማ። ኣነ ኸኣ እንታይ ኢለ፣ "ዋእ፣ 300,000 ፎሎወርስ ዘለዋ ደኣ ፍልጥቲ ጓል እያ ማለት እዩ፣ ፌመስ እያ" ኢለ ሓሲበ ማለት እዩ። ሕጂ ዓንተቦይ ከኣ ዜና ክሰርሕስ እስከ ስእላ ክጥቀም ኢለ ኣብቲ ናታ ኣካውንት እንተረኣኹስ 500,000 ፎሎወርስ በጺሓ። ሓበሻስ እንተ ሜትካሲ ብዛዕባኻ ጽቡቕ ይዛረብ ይበሃል። እንተ ሜትካ እዩ ዝያዳ ፎሎው ዝብለካ። ግን እንታይ እዩ ቁንቁንኡ? እንታይ እዩ ቁንቁንኡ? እቱም ሰባት እናሰትና እሞ እናሰትና? እዋ፣ ንዝመተ ሰብ መሊሰኩም ፎሎው ትብሉስ ከመይ ኣብ ሰማይ ኮይኑ ድዩ ላይፍ ክኣቱ ትሓስቡ ዘለኹም? እወ፣ ወይሲ ገለ እንታይ ማለት ኣነ ኣይተረድኣንን። ኣይተረድኣንን። ከመይ እያ ትቕስቲ? ኣነ ኣይተረድኣንን። ኣነ ኣይተረድኣንን። እናሰትና፣ እወ፣ እናሰትና። እንታይ እየ ክብል ደልየ ግን ደሓን መልእኽቲ እየ ክሕልፍ ደልየ። እዞም ኣብ ሊብያ ዘለዉ ኣሕዋትና እውን ርድኡና ብለዉ። ምስ ሞቱ ዲና ክንሕግዞም? ከምኡ ኢሉ ተለሚዱ ኣሎ። በቃ ሰብ ምስ መተ እንተ ደኣ ፎሎው ትብል ኣለኻ፣ ፎሎው ይውስኽ ኣሎ ኮይኑ፣ ሰብ ከ እንታይ ኢኻ ክትገብር? ምስ መተ ኸኣ ክትሕግዞ ኢኻ ማለት እዩ። ኣበይ ኢኻ ኮንካ ክትሕግዞ? እወ። እቶም ፎሎው ዘይገበርኩም ከኣ ፎሎው ግበሩ። እታ መልእኽቲ ግን ተረዲኣትኩም ኣላ። እናሰትና። ፍንጃል ከኣ ፈቲኹማ ኢኹም። እወ፣ ኦሪጂናል እያ። ብሪቕሪቕ ትብል። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ንዓንደ እስኻ። እስኻ ደኣ መን ኮንካ ኢኻ ካብ ጣውላ ናብ ጣውላ በላሊጥ ገለ ከተንጥር ምሳና ዘለዋ? ገጸይ እናጠመትካ ተዛረብ፣ ናብ ካልእ ኣይትጠምት። ዋታ እስኻ ደይኮንካ ሰማይ ሰማይ ጥምት ዘለኻ? እውይ እወ። ስማዕ እንዶ። ንዓይ ባእሲ ስርሐይ ኖርማል፣ ኣነ ደኣ ስዲ ወዲ ሰበይቲ ብኹሉ ከወድኣካ ክእል እየ፣ ሕራይ? ሶሪ፣ ሶሪ፣ ሕራይ፣ ደሓን ረቢሸካ እየ፣ ኣይትሓዘለይ። ነጊረካ ኣለኹ፣ ሕራይ? ጉማማ። ይህ እንታይ ኾንካ? ገጽካ ከዕርየልካ ናፍቲ? ዋ። ክትፈልጥ፣ እዚ ሕጸኻ እንድዩ፣ መርዓኻ ኸኣ ብሕጂ ተጸበ። ከም መጽሓፍ ክገናጽለካ እየ። ናይ መወዳእታ ሕራይ፣ ጃኬት ከኣ ደርብ፣ ቁሪ ከይትወስድ። ደሓር መን ቀቲሉኒ ክትብል ኢኻ። ንፋስ፣ ንፋስ። ስለዚ እንታይ ይብለኩም ኣለኹ? ኔጋቲቭ ኤነርጂ ኣወግድዎ። ክፍኣተ ግብሪ ነወግዶ። ሓደ ሓውና ክረብሕ እንከሎ ደስ ይበለና። ሓንቲ ሓፍትና ክትምርዖ ከላ ደስ ይበለና። ሓደ ሓውና ክወልድ ከሎ ደስ ይበለና። ሓደ ሓውና ክህፍትም ከሎ ደስ ይበለና። እሰይ፣ እንኳዕ ፈጠረሉ ዝሓወይ፣ እንኳዕ ፈጠረላ ዝሓፍተይ፣ እንኳዕ ረብሐ ዝሓወይ፣ እንኳዕ እሰይ፣ ኣብ ከምዚ ደረጃ በፂሑ እሰይ ተልካ ንኻልኦት ክትባርኽ ከለኻ ዕፅፊ በረኸት ናባኻ እዩ ዝመፅእ ኢሉ መፅሓፍ ቅዱስ። መንቀኛ ሓሳድ እንተኾይንካ ከዓ ልክዕ ከምዚ ናይ ይሁዳ ሪኢኹሞ። ይሁዳ ኣስቆሮታዊ እኮ ሰይጣን፣ ይሁዳ እኮ እሙን ተሓዚ ገንዘብ እኳ እዩ ነይሩ። ሻንጣ ፋይናንስ ናይ ሃዋርያት እኳ እዩ ነይሩ ይሁዳ ኣስቆሮታዊ። እቲ ንክርስቶስ ብ30 ዲናር ዘትሓዞ ተሓዚ ገንዘብ እዩ ነይሩ፣ እሙን እዩ ነይሩ። ጎይታ ከዓ ብጣዕሚ እዩ ዝፈትዎ ነይሩ። ኣብ ጥቓ የሱስ ከዓ ኮፍ ዝብል ነይሩ። ኩሉ ግዜ ኣብዚኣ ጥቕኡ፣ ካብ ኣብ ጥቓኹም ዘለዉ ጥራሕ ተጠንቀቑ። ጸላኢ ካበይ የበግሶ ሰይጣን? ሓሳብ ኣበይ የቐምጥ ሰይጣን? ኣብ ቀረባ ኣብ ጥቓኻ ዘሎ ሰብ እዩ። ዲስካስ ጌርና ንፍትሓዮ እየ ዝብል ዘለኹ። ክሳድኩም ቆሪጽና ኣብ ልዕሊ ሬሳኹም ኮፍ ክንብል ኢና ዝብሉ ሰባት ኣለዉ። እዚኣ ዘክርዋ፣ ቃለይ ዘክርዋ። ኣጽኒትና ንዓኹም ድዩ ቀቲልና ድዩ ተኩስና ድዩሲ፣ በቃ ብኸምኡ ክንቃለሰኩም ኢና ዝብልኹም ኣለዉ። ስለዚ ንዓይ እንድሕር ጸሊእኩምኒ ኣነ ጸገም የብለይ። ኣነ ዛረብ ጥራሕ እየ ዘለኹ፣ ብረት የብለይ፣ ገለ የብለይ። ነዚኣ ዝብሉ ሰባት ግን ኣለዉ። ቀደም ነጊረኩም እየ፣ እዚኣ ኣብ ሓንጎልኩም ሓዝዋ ኢኹም። ትላገጽ ኣለኻ፣ ተሽካዕልል ኣለኻ፣ ግን እታ ግዜ እንዳነውሐት እንዳነውሐት ናብ ካሊእ እያ ትኸይድ። ስለዚ ኣነ ምዝራበይ ከተድንቐኒ እዩ ዘለካ፣ ዲስካስ ንግበር እየ ዝብል ኣነ። ናይ ኤርትራ ጉዳይሲ ዲስካስ ጌርና ንፍትሓዮ እየ ዝብል። ኣይፈትሕን እየ እንተኢልካ ግን ኣፈሙዝ ብረት ኣብ ግንባርካ ተኺሎም ግንባርካ ክንከፍተካ ኢና ዝብሉኻ ሰባት ከኣ ኣለዉ። ሕጂ መን ይሕሸካ እዩ ትሕቶ። ተደኣ ኣብ ምቅታል ይሕሸኒ ተልካ ተቃተል፣ ጸገም የብለይን ኣነ። ናይ ደገፍቲ ኢሳያስ ሓደገኛ ነገር ግን እንታይ መሲልኩም? ነቶም ብረት ዝሕዙ ብረት ክንሕዝ ኢና ዝብሉ ሓውኹም ዲኹም ክትቀትሉ? ሓውኹም ዲኹም ክትወግኡ? ከመይ ጌርኩም ብረት ክትሕዙ? ናይ ኤርትራ ጉዳይ ብሰላማዊ ዘይትፈትሕዎ ይብልዎም። ነቶም ብሰላማዊ ዲስካስ ጌርና ኣብ ኤርትራ ለውጢ ነምጽእ ዝብሉ ሰባት ከ? እስኹም ከ ኣብዚኣ ዘለኹም ከኣ ባይታ ዘይትወርዱ ይብልዎም። ኣስተውዕሉ ናይ ህግደፍ ሂፖክራሲ። ህግደፍ ሓደገኛ ተመን እዩ። ህግደፍ ተመን እዩ። እዚኦም ስርዓት ኢሳያስ ተመን። እንታይ ይብለካ መሲልኩም? ነቶም ብረት ዝሓዙ ንምንታይ ኢኹም ብረት ትሕዙ? ናይ ኤርትራ ጉዳይ እኮ ብረት ኣይኮነን ዝፍታሕ ይብልዎም። ነቶም ብሰላማዊ መንገዲ ጉዳይና ንፍታሕ ዝብሉኸ? እንታይ ኢኹም ንስኹም ባይታ ዘይትወርዱ ተደሊኹም? እንተደሊኹም ኣብ በረኻ ዘይትኸዱ፣ ኣብ ወንበር ኮፍ ኢልኩም ክስታይ ትገብሩ ይብልዎም። ስለዚ እዚኦም ሰባት እዚኦም ወይ ውቑዓት እዮም ወይ ድማ ኣትማን እዮም፣ ዳብል ስታንዳርድ እዮም ማለት። ምኽንያቱ ተዋቒዕዎም። ኣነ ጸገም የብለይን፣ ግን ብረት ክንሕዝ ኢና እብሉኻ ኣለዉ። እሞ ምስኦም ዲል ግበር። መሊስካ ናብ ውግእ ዲኻ ክተእትወና ደንደልካ ክንዋጋኣካ? እንታይ ፈንጂ ክንሕዝ፣ ዶሽካ ክንሕዝ ደሊኻና? ናይ ኤርትራ ሽግር ፍትሕዎ፣ ኣይንፈትሖን ኢና። ብዛዕባ ቅዋም ንዛረብ፣ ኣይንዛረብን ኢና። ብዛዕባ እሱራት ኣውፅኡ፣ ኣይነውፅእን ኢና። ንህዝቢ ኤርትራ እኮ 20 ዓመት ዑጭ ኢልኩምና። ኩሉ ፈቲኑ ህዝቢ ኤርትራ። G13 ደብዳበ ጽሒፎም ንኢሳያስ፣ ናይ ኤርትራ ጉዳይ ብኸምዚ ክፍታሕ ኣለዎ ኢሎም። ብዕላ ኣዴኹም ኢልዎ። ጉጅለ 15 ባይቶ ይተኸል ኢሎም፣ በዓል ኣዴኹም ትፈልጡ ተባሂሎም። እዚኦም ጋዜጠኛታት ሓቲቶም፣ ብዕላ ኣዴኹም ተባሂሎም። ሕጂ ድማ መሊስኩም ሕተቱ ትብሉ፣ ሕቶ ከኣ ኣይትምልሱን ኢኹም። ወጹ፣ እንታይ ጸገምኩም ንስኹም ሕጂ? ኣየናው ርእሲ እንታይ እዩ? ሃሜል ኸይል ንበር ለሰው ሃሜል ኢል ነብር ለኣነ ኻልኹ ይብሱ ኢለ ባራኪና ሰትየ ጋሕ ኩን እምበይ። ኣይ፣ ድኳን ባራኪና እንዲያ ድዩ? ባራኪና? ዋይ፣ የለይ፣ ሕዚ ተወዲኡ። ዋይ፣ ችላ፣ ታየ ማል ገብረ ሓወይ፣ ዋይ፣ ችላ። እንታይ ድኻ ደሊኻዮ? እንታይ ጸርጸር ኢሉ ኣሎ፣ ይጓሓት ምድሪ። ዋይ፣ ሰትየ ጋሕ ኩለሉ እምበይ፣ ኻሊእ ማት። ዋይ፣ ልሙማት ድዩ? እወ፣ ልሙማት። ኣብዚ እንዴ፣ ከመይ ኢሉ ገመድ? ዋይ፣ ስጋነይ፣ እንታይ ወደ ዕድል ኣመራሩ፣ ዋይ፣ ስጋነይ፣ እድብረካ ንእሽተይ፣ ዋይ፣ ናይ ሃጋውና። እንታይ ወይኒ ልድብረኒ፣ ንምንታይ ዶ ከፊተ? ፈራሕ። በጃኹም ሓወይ ከይትብሉኒ። ምኽንያቱ ንሓወይ እንዳጥፋኻለይስ ምሳይ ጸጊዕካ ሓወይ ክትብለኒ ኣይደልየካን እየ። ዋይ፣ ብኸመይ ዓይነት መለክዒ ኢኻ ሓወይ ክትኸውን? ነቲ ሓወይ ዝቐተለለይ፣ ነቲ ኣቦይ ዝኣሰረለይ፣ ነቲ ሓወቦይ ዘጥፈኣለይሲ ምስ እንዳጣቕኻ፣ ኣብ ፍቐዱ እንዳሳዕሳዕኻ፣ ኣብ ፍቐዱ እምበኣራት እንዳሓደርካ፣ ንዓይሲ ተገልቢጥካስ ሕጂ ሓወይ ክትብለኒ? ኣይ ባዕልኻ እንዲኻ ኣጥፊኻኒ። ኣይ ንስኻ እንዲኻ ቀቲልካኒ። ዋ፣ ከመይ ድያ እታ ሕውነት? ከመይ ድያ እታ ሕውነት? ንኣቦይ እንዳኣሰርካ፣ ንሓፍተይ ኣብ ፍቐዶ ስደት እንዳተጻመተት ከይተዛረብካላስ፣ ኣብዚ ስደት ምሳኻ ስለ ዘለኹስ ሓወይ ክትብለኒ፣ ሕውነትና ብትን ትብል ኣይደልየ ኣነ ምሳኻ። ሕውነት ምሳኻ ኣይደልየ፣ ብትን ትብል ሕዋትና፣ ሕውነት ብትን ትብል። ኣነ ከምዚ ከማኹም የሕዋት የብለይ። ኣነ የሕዋተይ እንኩ ሓወይ ተቓላሳይ ደላይ ፍትሒ እዩ። I don't have ካሊእ ሓወይ። I don't have another brother። የብለይን ካሊእ። እቲ ሓወይ ዝብሎ ኣብ ጎነይ ኮይኑ ንመሰል ህዝቡ ዝዛረብ፣ ብዛዕባ ሃገሩን ህዝቡ ዝሓስብ እዩ ሓወይ። ከሓዲ ህዝቡን ሃገሩ ግን ሓወይ ኣይኮነን። ንሃገርኩም ንህዝብኹም ክሒድኩም ሎሚ፣ ጽባሕ ንጎ ንዓይ እውን ክትክሕዱን ኢኹም። ንዓይ እውን ክትክሕዱን ኢኹም። ንፈልጠኩም ኢና እኮ። ንህግደፍ ዳ ጽቡቅ ገይረ እንድየ ዝፈልጦም። ክንደይ ደ ተጓዒዙ ምሳኹም? ናትኩም ዕላማ እምበር ናይ ህዝብኹም ዕላማ ይገድሰኩም እዩ። ናትኩም ከማን ጽቡቅ ጌርኩም ኣይትሓስቡን። ሕራይ እምበኣር ኣሕዋት፣ ድምፃዊ ዮሃንስ ትካቦ እየ። ከም ሓውኹም ኣብ ሊብያ ዘሎ ሽግር ክሳብ ዝውዳእ፣ ማለትሲ ኣብ ዝሓሸ ሃገር ወይ ኣብ ዝኾነ ቦታ ክሳብ እቲ ዝጠዓመ ቦታ ክሳብ ትሰጋገሩ ዝከኣለኒ ምስ ብፆተይ ኮይነ ዝከኣለኒ ክገብር ቃል እኣቱ። እንታይ ደኣ ጠፊእኻ ደኣ? ኮፍ እስከ፣ ኣጉዕድ እስኪ፣ ኣጉዕድ፣ ኣጉዕድ ናይ ሕማም፣ ኣጉዕድ። ኣታ ኣጉዕድ እንዳ ኣታ ናይ ሕማም፣ ኣታ ከመይ ድየ ናፊቐካ ቀኒየ ዓደይ ተመን። ደህና ዲኻ? ሓረጉ፣ ጀምዓይ ጀይብሎ እስከ ንዕ ሰላም በልያ። ኣያ ክፍላይ፣ ከመይ ኢልካ ቀኒኻ? ከመይ ኣለኹ? ደሓን ዶ ቀኒኹም? ደሓን ዶ ኣለኹ? ከመይ ኣለኻ? ይመስገን። ያደይ ተመትማራ ናፊቐካ ቀኒየ። ኣታ ሓረጉ፣ በርሀ ድዩ? ስምዓ እስከ፣ እንታይ ደኣ እታ ቁዙፍካ ደኣ ኣብዛ ናይ ቁዙፈይ ዕቁብ ገለ ደጀ የበዳ። ደሓር ከኣ ንዓኻስ ኣብቲ ቬትናማስ ዳዕዋ ገለ ትገብረልካ ኣላ። ኣታ ከመይ ኢኻ ተብሎ ዘለኻ ሰብ? እንታይ ኢኻ ትብል ዘለኻ? ዋ፣ ስምዓ እሞ ደሓር ከኣ እቲ ኣድግኻስ ማራ ላላ ኬፍ መዓንዱ ኣቐጥቅጦ። ኣታ፣ ኣንቲ እንታይ እዩ ኮይኑ? እንታይ ወሪድዎ? ማራ ናፊቐካ ከዕልለካ ኢለስ ጀምዓ ኣኪበ ገለ መለ ገለ ተረዲኻ ኣላ። ንስኻስ ንባሕሪ ጠሊዑ ኣሎ ገለ ኢሎም ሓኪም ደይከውን። ኣነ እንዳናፈቕኩኻ። ኣንታ ክንከይድ ዶ? እንታይ ኮይኑ እቶም ሰባት? ንዕስከ ሓረግ መሬሳ ትጨርም ዶ? ንዕስከ ምጽሉ መሬሳ። ኣይ፣ ኣይ፣ ደሓን ትትረፎም። ቅኒ ኢሉ እንድዩ ምጥጥ ኢሉ ስዋ ደሓን ትትረፎም። ኣታ ዘረዊ መጢጥ እላ ዘሎ ካልእ ስእደለ ምኾነ። ዋ፣ ከመይ ኢኻ ትኸውን ዘለኻ? እንታይ እዩ ደኽለፍልፈካ ዘሎ? ናብቲ ዝበልካዮ ፈሊጥ። እወ፣ ናብቲ ዝበልጥ። ናተይ ናይ ወዲ ሓወይ ገላቢጥና ጨሪምናዮ። ንሱ ኣነ ኸኣ ኮይና። እሞ ሕጂ ኸ ንዓኻ ዶ ክንወስደካ? ኬፍ መዓንዶ ቤላ እንደ ዘለኹ እታ ናይ ሕማመ ሓረጉየ ይከሽዑ። እቲ ናተይ ጨሪማ ፋሕፋሕ ገለ ክብላ። ኬፍ መዓንድያ። ኬፍ ደይበሎ። ኣብ ሓደ ጓሓፍሲ ወርቂ እንድሕር ኣሎ፣ እቲ ጓሓፍ ኣይትወስዶን ኢኻ። ነቲ ጓሓፍ ገዲፍካ ነቲ ወርቂ ትወስዶ። ኣብ ድኹም ፍጥረት ምናልባት ተኣምር ዘረባ ክትረክብ ትኽእል። ሕጂስ እንታይ በሃላይ እየ? ኩሉ ሻዕ ንዘረባ መሚኻ እንድሕር ርኢኻ፣ ምናልባት እቲ ዘረባ ንህይወትካ እውን ክጠቕመካ ይኽእል፣ ክኣልየካ እውን ይኽእል እዩ ማለት እዩ። እወ። ሕጂሲ ገሊኡ ሰብ ንምሳሌ ጫምኡ ቀዳድ እንድሕር ተዛሪብዎ፣ ሓንጎሉ ተቐደደ መሲልዎ፣ ከምዚ እዚ ኤክስተርናል ዝበሃል ምሽ ኣሎ። ግዳማዊ። ግዳማዊ። ትዕዝብቲ ስኢልካ፣ ክዳን ብልጭልጭ፣ ገለ መለ ገለ ርኢኻ ዝበለ፣ ምሽ ከምኡ ዝግምቱ ኣለዉ። ሕጂ ሰብ ኣብ ገዝኡ ክትመጽእ ከለኻ፣ ክንዲ ሓሳብካ ዝርኢ፣ ሳእንኻ ርኢ፣ ካልስኻ ርኢ፣ ድሕር ካልስኻ ብጎኒ ተቐዲዳ፣ ሓንጎልካ ተቐደደ መስሎ። ምናልባት ካብቲ ጥዑይ ካልሲ ዝገበረ፣ እቲ ጥራይ እግሩ ዝመጸ፣ ካብኡ ዝያዳ ፈልጥ ይኸውን። እወ። እንታይ ኣተወካ፣ ናይ ጥራይ እግሩ ማለት እየ። እወ። ሓሳብ ትወስድ፣ እቲ ዘየድልየካ ትገድፎ። ገዛና ኣይትምጻእ ጫማኻ ኣይገበርካ ዳሕራይ ኣይትብሎ ማለት እዩ። እቲ ሓሳብ ግን ትወስዶ። እዚ ኸዓ ኩሉ ሻዕ እንታይ ማለት እየ? ንሕና ንዛረቦ ዘረባ ሲ ውጽኢት ዘለዎ ክኸውን ኣለዎ። ኩሉ ከተርጉሞ ዝኽእል እወ፣ ዘይኮነ እወ። ሓሲብካ ትፈልጦ ነገር ክኸውን ሲ፣ ደስ ምበለ። ልብና ዘይርኢ እንዶ ተደፊና። እዛ ልዕለኻ ዘላ። ያ፣ ናተይ እንዳ፣ ደመይ እንዳ፣ ዓጽመይ እንዳ። ግድን ያ፣ ያ፣ እንዳ። ኣጋጣሚ እንዳዘከርናካስ ዕድመኻ ነዊሕ እዩ። ያ፣ ኣፍቃሪተይ እንዳ፣ ክብረት፣ ኣፍቃሪተይ እንዳ። ያ፣ ያ። ተደዋዊልና ነርና ዶ፣ ገለ፣ ገለ፣ ገለ ትብለካ፣ ምስኪን እዩ፣ ገለ ኢላ። ከምዚ ኣልዒልናካ፣ ዘዒና፣ ሃንደበትና ኣልዒልናካ። ያማ፣ ተጣፊእና ከማን ክገርመካ፣ ንራኸብ ኢና እኳ፣ ቴሌፎና ገለ መለለኒ። ያ፣ ያ፣ ብሳቅት፣ ኪያርና፣ እናልዕልናካ ኢና መፂኻ። ናይ ብሓቂ፣ ቤላ እምበሪ፣ ያ፣ ጽቡቕ ዕድል ገይረ ከማን፣ ያ። ሰላም በል በላ፣ ሰላም በላ። ያ፣ ሰላ ዓይነይ፣ ሰላም ዲ? ሰላም እንዲ ሓወይ። ቤላ፣ ቤላ፣ ዛራ ጠፊእኽኒ ዳ፣ ምድዋል ገለ መለ ኣቋሪጽክኒ ገለ ያ፣ ኸሊኸ ያ። ተጣፊና ገለዎ ሓቅኻ ዕንዳ ሓወይ፣ ከመይ ከ? ደውል እሞኒ፣ እንታይ ደሞ ቤላ፣ ቤላ፣ ሰናይ። ወላ ኣነ ቢዚ ገለ ኮነ፣ ብኸመይ እኳ ጠፊአኪ፣ ሶሪ፣ ሃ? ላ ዓይኒ። በስመ ኣብ መንፈስ ቅዱስ ኣደ ኣምላኽ። ኒራ። ኦኬ፣ ድሓን ደዊለ ክሓቶ እየ። መደብ ንስርዓሉ እሞኒ፣ መዓስ ላይፍ ከም ንወፅእ። ኣነ ስራሕ ስለ ዘለኒ፣ ከምዛ ግዲ ስራሕ ስለ ዝኾነ፣ ረቡዕ፣ ፅባሕ ስራሕ ኣለኒ። ሰሉስን ረቡዕን ዕረፍቲ። ዕረፍቲ እየ ምሽ ትብሊ ነርኪ ሰሙን እዚ፣ ወላ ሓንቲ ስራሕ የብለይን ኢልኪ ትማሊ። እወ፣ ግን ናይ መኪና እንታይ ይበሃል ኣለኒ። ትምህርቲ የብለይ፣ ናይ መኪና ግን ኣለኒ። ሰሉስን ረቡዕን ግን ኣለኹ መዓልቱ። ኣብ ፓዱስ እኒአ ስጋ ምሸት። ኦኬ፣ በቃ ድሓን ሕተትዎ እሞ ፀገም ትበሃል የብሉን። ኣቲኻ ሓግዙ ምባል ደኣ እሞ ስራሕና እንዲ። ዓርቢ ወይ ደሓን ብዝኾነ መዓልቲ በቃ ዓርቢ ስራሕ እኒአ ናይ ምሸት ግን ብዝኾነ መዓልቲ ረቡዕ ወይ ሰሉስ እንድሕር ኮይኑ ግን ፅቡቅ። በቃ ኣብዚ ሰሉስ ወይ ረቡዕ ንግበራ። እሺ በቃ ምስኡ እሞ ተፀሓፍ ተሓበደይ ከዓ ናይ ብውሽጢ። እሺ ኦኬ ሰሎ ዓይነይ። እሺ። እንኳዕ ተቆፀረ እዛ ጉዳይ ክድቅስ እዩ ሕጂ ኣህዩ። በቃ። ያ። ኣይግረመይ እንድዒ ኣነ ምሳ ኣነ ወዲ ኣስመራ እየ ደንደን። ዋላ ክትሓተኒ ትኽእል ኢኻ። ኣካባቢ ሕጂ ኩሉ እዚ በዓል ሰነማ፣ ኦዶንዮ፣ በዓል እዚ ሳኔማ ሮማ ዝበሃል ብዙሕ ዝዓንደርናሉ ኣሎ። ካብ ኣስመራ፣ ኣበይ፣ ኣበይ፣ ኣበይ? በዓል ኤምቦሮ ዝበሃል ኣሎ። ሲኔማ በዓል ሓማሴን ዝበሃል ኣሎ። ሲኔማ ኣፍሪቃ ዝበሃል ብዙሕ። እወ። በዓል ሲኔማ ከም ካፒቶል ከምኡ ዝበሃል ብዙሕ እዩ። ገርመካ ሓሊፍና። ኣበይ እዚ እንዳ ስዋስ ቀንዲ ስዋታት ዝሰትይሉ ክስታይ ዝበሃል ኣሎ። እንዳ መውለድ፣ እንታይ መውለድቲ ድዩ መውለድቲ ዝበሃል ኣሎ፣ እንዳ ረቂ። ሕጂ ኣሎ ናይ ከምዚ ለይቲ፣ ሙሉ ለይቲ ዝሰትየሉ ከሎ ከምዚ በዓል ሳኔማ ዳንተ ዝበሃል ኣሎ። ሽንሸይን ዝበሃል ኣሎ። ዋስታ ኣንዲ ዝበሃል ብዙሕ ኢና ከየገርመካ። ኣይትፈልጦን ኢኻ እዚ። ኣበይ ኢልካ? ሄዳ፣ ኣይትፈልጦን ኢኻ እዚ። ሕጂ ሳባና ሆቴል ዝበሃል ኣሎ። ገርመካ፣ ሳባና ሆቴል ዝበሃል ሕጂ፣ እወ። ኣብቲ ምስ ኣምሰኻ ደቂስ፣ ኣብ ገለ ክዘናጋዕ ምስ ኣምሰኻ ኣብኡ ኢኻ ትኸይድ። በዓል ላዮን ሆቴል ዝበሃል ኣሎ ኢሎም ካብኡ፣ ኣብኡ፣ እቲ ኣብኡ፣ ኣብ ጎረቤትና እዩ እዚኣ ገዛ እዚኣ። ዓረ ተባዕታይ። ላላላላላ። ይሄዳ። ላላላላላ። እወ። ክበሃል ከሎ እቲ ባራት ኮይንካ ወስጋ በሓ ሰት ባር ቀሪርካ። እወ፣ ገርመካ መዓት እዩ ዘሎ መዘናግዒ ቦታ እዩ። እወ። ሰብ ከይብድለካ ኣይትፍራሕ፣ ንስኻ ጥራይ ከይትብድሎ ፍራሕ። ናይ ደቂ ሰባት ባህሪኦም ኣይርድአካን እዩ። ትሽዓተ ግዜ ጽቡቕ ትገብረሎም፣ መበል 10 ግዜ ዘይጠዓመትካ እንተኾይና፣ ኩሉ እዮም ዝድምስስዎ። ትሽዓተ ግዜ በዲልካዮም፣ ሓንቲ ግዜ ጽቡቕ ምስ ገበርካሎም፣ ንጉስ እዮም ዝቖይሩኻ። ኩሉ ሰብ ንናይ ጥቕሙ እዩ ዝሓስብ። ኣብቲ ጥቕሙ እንተዘይጌርካሉ ይጸልአካ፣ ነታ ጥቕሙ እንተጌርካሉ ኸኣ ይፈትወካ። ባህሪ እኮ ምርዳእ ኣቢና። እስኻ ሰብ ከይብለኒ ኢልካ ከይማእመእካ ከይትነብር። ንስኻ ነዛ ህይወትካ እንታይ ይጥዕማ፣ እንታይ ትፈቱ፣ ናበይ ትጓዓዝ ኣላ ኣስተብሂልካ ክትጓዓዝ ጥራይ ዘለካ። ደቂ ሰባት ድሌታቶም ስለ ዘይውዳእ፣ ዋላ ጽቡቕ ጌርካሎም ክጸልኡኻ ስለ ዝኽእሉ፣ ንስኻ ምስ ነብስኻ ተረዳዲእኻ ንቕድሚት ገጽካ ጥራይ ተጓዓዝ። እዚ ከይብለኒ፣ እቲ ከይብለኒ፣ ከምዚ ዶ እንደሱ ዝበሃል ቋንቋ ኣይሰርሕን እዩ። እዚ ድሕሪት ከም ሽንቲ ገመል ከይጎተካ ምእንታን ምስ ነብስኻ ተረዳዲእኻ ንቕድሚት ገጽካ ተጓዓዝ፣ ኣብ ዓወት ትበጽሕ ኢኻ። ናይ ሎሚ ሰብ እንታይ ክብል መጽየ ይመስለኩም? ኣወዳት በጃኹም ኣይትቑጸሩኒ። እንተ ደኣ ቆጺርኩምኒ፣ ሰዓት ቆጸራና ፍርቂ ሰዓት ምስ ተረፎ ወይ 10 ደቂቕ ምስ ተረፎ ማለት እዩ። ከምዚ ገይረ ልኻይ ገይረ ገዓት በሊዐ ተጠቕሊለ ከይድቅስ። ኦኬ? ኣይትቑጸሩኒ። ሰዓት ቆጸራ ክኣክል ከሎ ገዓት በሊዕኻ ልኻይ ተለኺኻ በጥ ምባል እዩ ዝመጸኒ። ስለዚ ኣይትቑጸሩኒ። እዚኣ ክብል ኢለ መጽየ። ጉዳይኩም ግበሩ ሕቡሸይ። ቻው። ኣነ ካብቲ ሓደ ደስ ዝብለኒ ባህሪ ሰሓቕ ፈቱ እየ። በቃ ፍሽኽ ምባል። ሽግር ወይ ጭንቀት ስለ ዘይብለይ እኮ ኣይኮነን፣ ግን ካብ ሽግረይን ካብ ጭንቀተይን ንላዕሊ ኣምላኽ ምሳይ ስለ ዘሎ ኢለ ዝኣምን። ካብቲ ዝገርመኒ ነገር ከኣሲ ኣብ ሽግር ከለኹ ዝስሕቆ ነገርስ። ወለላይ ተራእየኒ እኮ በቃ ሓዳርና ጌርና ከመይ በሉ ቆልዑት ክንወልድ ተለና። ኣይ ወለላይ፣ ኣነ እኮ ገና ንእሽተይ እኮ እየ እኒኹ። ኣብ ንእስነት ዕድመይ እስኩ ምርዓ። እንታይ ንእሽተይ? እነታትና እኮ ገና ቆልዑት ላሃለያ እኮ እየን ተመርዕየን ወለላይ። እሞ ገና 17 እኮ እየ እኒኹ። 18 ድየ ኢልክኒ ብቐዳማይ? ለካ እወ 18 እየ እኒኹ ኸዚማ። 18ስ እኹል እዩ። በቃ ምስ ፋዘር ከፋልጠኪ እየ። ልወለድኺ ለሚኑ ሃም ንምርዓ ክገብር እየ። ኣረ በይዛኻ ኣነ ሓዳር ብጣዕሚ እየ ልፈልሕ ወለላይ። ኖ፣ ኖ፣ ፋዘር ክነግሮ እየ። ንእስነት ኸደት እየ፣ እዚኣ ናበለት እየ። ፋዘረይ፣ ሰብ ከፋልጠካ። ውይ፣ ውይ። ጽራ። በሪህዋይ። ጣት ቆንጆ። ጣት በዝባዚ። ጣት ጓል ስሳ። ኢንግሊዝ ሰብ ከመይ ኢላ ኣመን ኢሉ። ኣቱም ስብኻ ህንዲ ዝሃም ልወለድኹም። መን ይኣምን? ክፈል ጥራሕ ወይ ኣታ መን ኢኺ? ኣታ በሪሁ፣ ኣታ ትኾንኩም ኢኻ ኣሪግኹም፣ ኣሪግኻ። ኣቲ ታማ ገብር፣ ኣቲ ስኸሲ ጓል ስሳ ኢኺ ኢሉሲ መን ኢላ ኣምን? ዋ፣ እንታይ ዝኹላ ቆንጆ ኢኺ? ሜክኣፕ ዳ ኾነ፣ ሜክኣፕ ትልቕልቕ ተልና። ፋዘር፣ እንታይ ካድያ? ጓል ክላሰይ እዚኣማ፣ መታዓቢተይ። ትሬሰይ፣ እንታይ እዩ ኣሎ? ጽርሃ በል ዝወደይ። ህዝማ ብወዲ ክላስ የደ ተገነ፣ ደቂ ክላስ የተገነ ኢለ ኣይኽእለኒ ኣነ። ኣታ ደርጊ እኮ እዩ በተነና። ኣታ ብትን ትወዳ። ደንግቴ ኑርታ ዘብከሪ ብቶታ። ስጋያ ድራረይ፣ ትምር ጣዓም ስጋያ ድራረይ፣ ኣደስ ጸሊአዮ ናማረርኩ፣ ሽሮ ዝበልዕ ሰብ ምስ ረኣኹ፣ ኣረጋጊአዮ ንኣፈይ፣ ኣጸናኒዐዮ ንኸብደይ። ለካ በላዕ እምበራ ኣይኮንኩን ኮላሲ፣ ተጸባይ ኮንኩን ብዓደስ ክበሊ፣ ስጋ ኣይኽለኣኒ ብተስፋ፣ ምስ ጣይታ ገይረ ኸሰንፋ፣ ስጋያ ድራረይ። ክሳብ ትበስለለይ፣ እንዲሪሪሪ፣ ክሳብ ትውዕየለይ፣ እንዲሪሪሪ፣ ክሕጸበ ኢደይ፣ እንዲሪሪ፣ ትምር ጣዕም ስጋያ ድራረይ። ድስቲ፣ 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 ድስቲ ናተይ ርስቲ። እታ ናትና ፋርኔሎ፣ እንዲሪሪሪ፣ ከሽና ክትክእሎ፣ እንዲሪሪሪ፣ ማንካ እውን ብዓቕሙ፣ ኣቤት፣ ምስ ፋርኬታ እሸባሸብ ኣሎ። ክሳብ ትበስለለይ፣ እንዲሪሪሪ፣ ክሳብ ትውዕየለይ፣ እንዲሪሪሪ፣ ክሕጸበ ኢደይ፣ እንዲሪሪ፣ ትምረር ጣዕም ስጋያ ድራረይ። ድስቲ፣ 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 ድስቲ ናተይ ርስቲ። እታ ናትና ፋርኔሎ፣ እንዲሪሪሪ፣ ከሽና ክትክእሎ፣ እንዲሪሪሪ፣ ማንካ እውን ብዓቕሙ፣ ኣቤት፣ ምስ ፋርኬታ እሸባሸብ ኣሎ። ቴንኪ ኣሕዋት። ሰብ ኣብ ድላዩ ክኣምን ይኽእል እዩ፣ ዋላ እውን ኣብ እምኒ። ክሳብ ትኣምኒ ናብ ካልእ ዘይደርበያ። ሰብ ድላዩ ፖለቲካዊ መርገጺ ክህልዎ ይኽእል እዩ። ክሳብ ኣብ ናጽነት ናይ ካልኦት ሰባት ዘይኣተወ፣ ኣብ ጉዳይ ሽግር ሕብረተሰቡ ግን ኣብ ሓደ ክመጽእ ኣለዎ። ኤርትራዊ ኣብ ሽግር ኣሕዋቱ ብምጉያይ እዩ ዝፍለጥ። እንሆ ድማ ሕጂ ኣሕዋትና ኣብ ሽግር ይርከቡ ኣለዉ። ስቓይ ሓወይ፣ ሓፍተይ፣ ቤተሰበይ፣ ወዲ ሃገረይ ደይስምዓ እንተኾይኑ፣ ኣነ ሰብ ኣይኮንኩን። ኣውያት ህጻውንቲ፣ ስቅያት ኣሕዋትና ይደሃየና ኣሎ እሞ ኣቤት ንበሎ። ኣብዚ ሕማቕ እዋን ካብዛ ምድረ ገሃነም ዝኾነት ሊብያ የሕዋትና ነድሕን። ኩላትና ድምጺ ብምዃን ህዝባዊ ግዴታናን ሕልናዊ ግቡእናን እሞ ግቡእና ንፈጽም። ኩሉ ሰብኣውነት ዝስምዖ ህይወት ንጹሃት ዜጋታት ንምድሓን ኢደ ኢድካ ይበል። ኩልና ኤርትራውያን፣ ብፍላይ ከኣ እቶም ምሁራት ኤርትራውያን ኣብ መላእ ዓለም ትርከቡ፣ በዚ ኣብ ሶሻል ሜድያ ተዘርጊሑ ዘሎ ኣድራሻታት ንማሕበረሰብ ዓለም ድምጺ ሃቡ። መንእሰይ ይጠፍእ ኣሎ። ንሕና እውን ነቶም ኣብ ሊብያ ዘለዉ ኣሕዋትና ደሃይ ክንገብረሎም ናይ ኩላትና ሓላፍነት። ኣነ ዝዛረቦ ዘለኹ ስምዑኒ። ኣምላኽ ዝብለኩም ስምዕዎ። እዚ ነገር ስምዑ፣ ሓብሩለይ፣ ኣእዊለይ፣ ኣእዊለይ ናብ ኩሉ። ኣቱም ሰባት ንገሩ፣ ንገሩ እባ፣ ሓብርዎ። ኣሕዋትኩም ይጠፍኡ እዮም ዘለዉ፣ ኣሓትኩም ይጠፍኡ እዮም ዘለዉ። እንታይ እዮም በዲሎም እዞም ሰባት? ኣብ ምንታይኩም እዮም ውዒሎም? እንታይ እዮም ገይሮምኹም? ዘይኮነ ነገር ንምንታይ ትዝርግሑ? ንምንታይ? እንታይ ገይሮምኹም? እዞም ሰባት እዚኦም እዚ ትብልዎ ዘለኹም ዓይነት ኣነ ኣብ ዩቱብ ዘለኹ ኣሕዋት ሰባት እንዳጸረፉኒ፣ ሰባት ዝኾነ እንዳበሉኒ ክጻወር ስለ ዝኽእል እየ። ሰባት ድላዮም እንዳበሉ ነብሰይ ከጥፍእ ኢለ ስለ ዘይሓስብ እየ። ሰባት ብዛዕባይ ወላ ብምሉእ ሕማቕ እናተዛረቡ ክጻወሮ ስለ ዝኽእል እየ። ብራዘረይ ግን እብለኩም ኣለኹ ኣነ፣ ብራዘረይ፣ ሓዉ ኣለዎ ኣብ ዩቱብ፣ ሸር እናበለ ክሕግዞ ይኽእል እዩ፣ ሓዉ ከዋዕዋዓሉ ይኽእል እዩ። ግን ክጻወር ስለ ዘይክእል ማንም ሰብ መጺኡ ኣብ ሜዳስ ማንም ሰብ መጺኡ ዝሕክመካ ዝፍትን፣ ማንም ሰብ መጺኡ ሕማቕ ዝዛረበካ። ኣስተውዕሉ ሕጂ። ትምህርቲ እየ ዘሕልፍ ዘለኹ ኣነ፣ ብፍላይ እቶም ሜድያ ክትወፁ ትደልዩ ሰባት ማለት እዩ። ማንም ሰብ መፂኡ ዝወራዘየልካ፣ ማንም ሰብ ብለኩም ኣለኹ ኣነ። ስለዚ ብራዘረይ እንታይ ገዲሽና ኣነ ካብ ምስዚኦም ዝጨቃጨቁ ኢሉ ኢዱ ዝስሕብ ኣሎ ማለት እዩ። ስለዚ ተኽብረሉ ኢኻ፣ ንፉዕ ንፉዕ ብራቮ። በቃ እንታይ ገዲሹ ደኣ እሞ መፂኡ ዝፅረፍ ዘይትፃወር ተኾይኑ፣ ዘይትፃወር ተኾንካ ከዓ ኣኺልካ እዩ። ስለዚ እንታይ ንምባል እዩ ኣሕዋተይ፣ ክትፃወሩ ዘይትኽእሉ ተኾንኩም፣ ገለ ዘይትኽእሉ ተኾንኩም፣ ማንም ሰብ መፂኡ ክምክሓልኩም ዘይትደልዩ ተኾንኩም ናብ ሜዳ ገፅኩም ኣይትቕረቡ። ሰላም ክቡራት የሕዋት፣ ከምዚ ኩላትና ዝሰማዕናዮ ኣብ ሱዳን ዘለዉ የሕዋትና ኣብ ከቢድ ስቓይን ጭንቀትን ይርከቡ ኣለዉ። ግፋ ኸኣ ይገፍዎም ኣለዉ፣ ማዕረ ካብ ገዝኦም እንዳኣተዉ የውጽዎምን ይገፍዎምን ኣለዉ። እንተ ደኣ ተገፊፎም ድማ ክሳብ 1000 ዶላር ከፊሎም ይወጹ። ምስ ወጹ እውን ወላ ሓንቲ ውሕስነት የብሎምን። ካልኦት ሰባት ወይ ከኣ ካልኦት ፖላይስ እውን መሊሶም ሒዞም ዳግማይ የኽፍልዎም ኣለዉ። ስለዚ ኣሕዋትና ኣብ ጭንቀትን ኣብ ስቓይን ይርከቡ ኣለዉ እሞ ኩላትና ብዝተኻእለና መጠን ድምጺ ንኹኖም። ኣብ ኣከባቢና ዝርከብ ኤምባሲታት እንዳኸድና ኩላትና በጃኹም ድምጺ ንኹኖም፣ ነቶም ኤምባሲ ነስምዓዮም። ከምኡውን ዝተፈላለዩ ሰላማዊ ሰልፊ እንዳገበርና በጃኹም ድምጺ ንኹኖም። ኣብ ሱዳን ዘለኹም ኣሕዋትና ድማ እግዚኣብሔር ኣምላኽ መዋጽኦ ይፍጠረልኩም። ኣጆኹም፣ ኣብ ኣምላኽ ዝኣመነ ሰብ ኣይሓፍርን እዩ እሞ ኣምላኽ ኣሎ ምሳኹም። ኣጆኹም፣ ወላ ሓንቲ ኣይክትኮኑን ኢኹም። ሊብያ ስደተኛ ትመልስ ኣላ። ባንግላዴሽ ሕጂ መዓት ኣለዉ ኣብ ሊብያ። ንሶም ናብ ዓዶም ብብዝሒ ይምለሱ ኣለዉ። ዲፖርቴሽን፣ መንግስቲ ሊብያ ይመልሶም ኣሎ። ንኤርትራ መስመር ምስቲ መንግስቲ ናይ ኤርትራ ስለ ዘየለ ምናልባት እስካብ ሕጂ ክመልስዎም ኣይከኣሉን። ግን ሊብያ ናይ ባዕላ ጸገማት ኣለዋ ኣብዚ እዋን። ዝተፈላለየ ኢንፍሉወንስ ካብ ራሻን ኣሜሪካን ኣብኡ ኣሎ። ክልቲኤን እዘን ሃገራት ነቲ ስልጣን ወይ ነቲ ሓይሊ ኣብቲ ሃገር ክሕዝዎ ደልየን ኣለዋ። ሕጂ ኣብዚ እዋን ራሻ እያ ምስቲ መንግስቲ ጽቡቅ ተሓባበር ዘላ። ኩሉ እቲ ዕጥቂ ማሳርያ ካብ ራሻ እዮም ትቕበልዎ ዘለዉ። ግን እቲ ወዱ ናይቲ ፕሬዚደንት ወይ ናይቲ ሓላፊ ኣብቲ ከባቢ ኢስት ናይ ሊብያ ዘሎ ምስ ኣሜሪካ ከማን ሕጂ ልሓስሓስ ይብል ኣሎ። ሕጂ ኩሉ ኤርትራዊ ርእሲ ኣለዎ እንተኾይኑ ካብቲ ሃገር ክወፅእ እዩ ዘለዎ። ንሕና ኣብ ስደት ዘለና ኣብዚ ወላ ሓንቲ ንዖም ተልናዮም ንዑ ምፁ ኣብ ስደት ቢርገር ጌልድ ኣሎ፣ ሶሻል ገንዘብ ኣሎ፣ ሓገዝ ኣሎ እናበልና ነጥፍኦም ኢና ዘለና። ኣብ ኤርትራ ሕጂ ዕድላት ይፍጠር ኣሎ። ዓሰብ 3 ቢልዮን ክኣቱ እዩ ገንዘብ። ሕጂ እቲ ኤርትራዊ ኣብ ሊብያ ዘሎ ከማን ምናልባሽ ሓደ ኦፕሽን ንዑ ክኸውን ክእል እዩ ናብ ሃገሩ ክምለስ። ስለዚ ንሕና ነቲ ኤርትራዊ ናብ ዓዱ ክምለስ ኢና ክንዳፋፍኦ ዘለና። ኣነ ብልቢ ኣለኹ። ማርያ ኣዴኪ ኢለኪ ኣለኹ። እንታይ ኣሎ እሞ ሓንቲ ዳ ቅምጥ መፅኽን ዳ ልክዕ በቃ ቅምጥ ክተቐመጥከ በቃ ብርሃን ገፃ ውልዒ መወፃኒ ዝሓፍተይ ኮንክ ተሰሚዕኽና ሎማ ሓንቲ ዳ። ሓፍትኻ እንዴ ወይለ እዋ ሓፍቲ መን እንዴ? ዋት ኩለን ናይ ገጠር ፈጣሪ። እዚኣ መቐይሕት ከዓ እንዳ ሓወይ ተፀብቐለይ ትኮይና ኣይተፀብቐለይን እያ እዛ መቐይሕት። ወንጀል ኣይከድንም ሳኸ እዚኣ በቃ ኩሉ ግዜ ተቆኒንኪ ክትመፅኢ ናደደርጊ ኣንሶላ ክትመፅኢ ኣብዚ መፂኺ ከተንፀባርቂ ከለኺ ኩሉ ሕሙም እዩ፣ ፅሉል እዩ። ምክንያቱ ብጣዕሚ ባህጊ ዘለና ካብ ነብሰይ ጀሚርኪ ብጣዕሚ ኣብ ቅድሚ ኣምላኽ ብጣዕሚ ኢና በቃ ምክንያቱ ናፍቆት ኣለና። እቲ ናይ ደድና ባህሊ፣ እቲ ናይ ኣቦታትና ባህሊ፣ ኩሉ ልዕሊ ኩሉ ናይ ኣዴታትና ባህሊ ክንሪኦ ራእያ እንተለ ኣብ ዘሎ ኩሉ ራእየን በዚ ፀጉሪ ገለ ሸሚተን ዓዲገን፣ በዚ ስኒ ናይ ገለ ኣምፅአን፣ በዚ ፅፍሪ ናይ ገለ ኣምፅአን፣ እንታይ እዩ እንታይ ገብረና? ወላጅ ሳሚ HIV ኣለካ ተመርመር ኢልኒ ወዲ ሓራም። ኣታ መን እዩ? ሳሚ እቲ ቆልዓ እቲ ኣታ ኣታ ገላ ኣታ ዴቫ ዓርኪ ክሕክካ ንሱ ሕሙም እዩ፣ ጥዕና የብሉን። ወዲ ሓራም ወላጅ ክለኻኽሞ ወላጅ ጌጋ ኢኹም ይበሃልኒ ግን ክለኻኽሞ እያ። ዴቫ ዓርኪ ሕሙም እዩ፣ ጥዕና የብሉን መስለኒ። ዋይ ሰጋድ ከም ዘይፈልጦ ኣነ ብሩር ይሰደላ ኣሎ። ሕጂ እንታይ ትብለኒ? እስከ ስማዕ እስከ። ወላይ ተዛም ከጥፋከ። ኣይ ኣቢልካ HIV እንዲ ሒዝካ ዘሎ ስኻ ደኣ ቆልዓ እንዲኻ ክላ። ኣታ ወዲ ሓራም ወላይ ተከጥፋከ ኣነ። ጨጉርኻ ቁረጾ ባ በጃኻ፣ ጨጉርኻ ቁረጾ ባ። ኣታ ደኑ ደኑ ነረካ ደኑ ነረካ። ስማዕኒ። ገዛ ይብልካ፣ ገለ ይብልካ፣ ሲልካ ኣብኡ ተደርቢኻ፣ ጋዕጋዕ ረሳሕ። ስማዕኒ፣ ሓንቲ ኩርሲ ኣላትካ። ሳሎን ይብልካ፣ ገለ ይብልካ። ጋዕጋዕ ረሳሕ። ስማዕ። ደሬካ ኸ? ደሬካ ኣይትበል። ንስኻ HIV ሒዝካ ኣሎ። ንስኻ ኣብ ዝበሃል ቆልዓ HIV ሒዝካ ኣሎ። ጋዕጋዕ ረሳሕ። ንመለልያ ኣዛርብሳ። ጋዕጋዕ፣ ምሳይ ኸ ወላኒ። ኣበይ ኣለኻ ሳሚ? ሳሚ፣ ኣይንዶ፣ ኣበይ ኣለኻ? ኣበይ ኣለኻ? ጋዕጋዕ። ንሳ ክነርካ እዛ ዶኑ ኣብ ጀርመን ክልተ ቆልዑ ኣለዋ። ጋዕጋዕ። ንዓኻ፣ ንራእይ ሃዲሙ ኸይዱ፣ ራእይ ወቃይ። ኣብ ቀረባ ኣሎ። ኣሲልካ ሬሳ ድሙ። ኣብ ቀረባ ኣሎ ክብለኩም። ጋዕጋዕ፣ ለማኒ። እና ሎማዓንቲ ቪድዮታትና እዚአን ይመስላ ነይረን። እቲ ቪድዮ ተፈቲኹሞ ላይክ ምግባር ኣይትረስዑ። እስካብ ቀጻሊ ቪድዮ ክንራኸብ ድማ ፒስ ኣውት።